ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ፕሬዚደንት ሃገረ ሶማል ኣስመራ ምእታዉ፣ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ናብ ፖርት ሱዳን ክገይሽ ምዃኑ ዝገልጽ ዜና ምውጽኡ፣ ኣብ ኤርትራ ብዛዕባ ሓያል ዝናብ ዘስዓቦ ሓደጋ ብዝምልከት ተዘርጊሑ ዘሎ ዜና፣ ኤርትራ ኣብ ውድድራት ኦሎምፒክ ፓሪስ 2024 ብ10 ስፖርተኛታት ክትውከል ምዃና ምግላጹ፣ ኤምባሲ ሕቡራት መንግስታት ኣሜሪካ ኣብ ኢትዮጵያ ብዛዕባ ዘጋጥም ዘሎ መጭወይቲ ኣመልኪቱ ዘውፅኦ መግለጽን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ፕሬዚደንት ፌደራላዊት ሪፓብሊክ ሶማልያ ሓሰን ሼክ ማሕሙድ ኣብ ኤርትራ ናይ ስራሕ ዑደት ንምፍጻም ሎሚ ሶኒ 8 ሓምለ ፍርቂ መዓልቲ ኣስመራ ከም ዝኣተወ ሚኒስትሪ ዜና ኤርትራ ሓቢሩ። እቲ ብፕሬዚደንት ኢሳያስ ኣፈወርቂ ኣቀባብላ ዝተገብረሉ መራሒ ሶማል ኣብ ክልተኣዊ ዝምድና ክልቲአን ሃገራት ከምኡውን ረብሓ ክልቲአን ሃገራት ኣብ ዘገድስ ዝተፈላለዩ ጉዳያት ምስ መዘንኡ ክዘራረብ ምዃኑ እቲ ዝተዘርግሐ ሓበሬታ የመልክት። ፕሬዚደንት ሶማል ሓሰን ሼክ ማሕሙድ ስልጣን ካብ ዝሓዘሉ ቅንያታት ሒዙ ብተደጋጋሚ ናብ ኤርትራ ክበጽሕ ጸኒሑ እዩ። ኤርትራን ሶማልያን ነዊሕ ዝጸንሐ ዝምድና ከም ዘለወን ዝፍለጥ ኮይኑ፣ ኣሽሓት ሓይልታት ምድሪ፣ ባሕርን ኣየርን ሶማልያ ኣብ ኤርትራ ስልጠና ከም ዝወስዱን እቲ ፕሬዚደንት ኣብ ተደጋጋሚ ዑደቱ ከም ዝበጽሖምን ገሊኦም ከም ዘመረቖምን ኣብ እዋኑ ተነጊሩ ነይሩ እዩ። ብተወሳኺ እዚ ፕሬዚደንት ሶማልያ ኣብ ጉዳይ እቲ ኣብ ፈለማ ጥሪ ናይዚ ዓመት ኣብ መንጎ ኢትዮጵያን ሶማሊላንድን ዝተበጽሐ ንተጠቃምነት ኣፍ ደገ ባሕሪ ዝምልከት ኣዘራራቢ መረዳድኢ ሰነድ ምስ ኤርትራ ክዘራረብ ጸኒሑ እዩ። እቲ ኣብ መንጎ ቀዳማይ ሚኒስትር ኢትዮጵያን ፕሬዚደንት ሶማሊላንድ ባሕቲ ጥሪ ዝተፈረመ ስምምዕ፣ ኢትዮጵያ ኣብ ቀይሕ ባሕሪ ንወደብን ወተሃደራዊ መዓስከርን ዝውዕል 20 ኪሎ ሜትር መሬት ክትረክብ፣ ኣማሲኡ ሶማሊላንድ ኣብ መንገዲ ኣየር ኢትዮጵያ ብጽሒት ክትወስድ፣ ከም ሃገር ድማ ካብ ኢትዮጵያ ኣፍልጦ ክትረክብ ዘኽእላን እዩ ነይሩ። እንተኾነ እዚ ንልኡላውነትን ሓድነትን ሶማልያ ዝዘርግን ናብቲ ናብ ሓደ ንምምጻእ ዝግበር ጻዕርታት ዝኮልፍን እዩ ተባሂሉ ኣብ ሶማልያ ቁጥዐ ኣስዒቡ እዩ። በዚ ድማ ፕሬዚደንት ሶማል ሓሰን ሼክ ማሕሙድ ኣብ ዲፕሎማስያዊ ንጥፈታት ተጸሚዱ ኣብ ሰሙኑ 8 ጥሪ ናብ ኤርትራ ብምብጻሕ ምስ መዘንኡ ኢሳያስ ኣፈወርቂ ከም ዝተዘራረበ ይዝከር። እቲ ፕሬዚደንት ኣቐዲሙ እውን ምስ ፕሬዚደንት ግብጺ ዓብዱል ፈታሕ ኣልሲሲ ብምዝርራብ ኣብቲ ጉዳይ ደገፍ ረኺቡ፣ ኣልሲሲ ግብጺ ኣብ ጎኒ ሶማልያ ደው ንምባል ጽኑዕ መርገጺ ከም ዘለዋ ኣረጋጊጹሉ ነይሩ እዩ። ብተመሳሳሊ እቲ ፕሬዚደንት ምስ ኣሚር ቀጠር ተሚም ቢን ሓመድ ኣልታኒ ተዘራሪቡ ዲፕሎማስያዊ ጻዕርታት ከሐይል ተራእዩ። ብዝሓለፈ ሰሙን ምስ ባይቶ ወከልቲ ህዝቢ ኣብ ዘካየዶ ርክብ ቀዳማይ ሚኒስትር ኢትዮጵያ ሶማላውያን ኣብ ክንዲ ብቐጥታ ምሳና ዝዘራረቡ ነቲ ጉዳይ ናብ ዝተፈላለያ ሃገራት እናወሰዱ ክኸሱና ጸኒሖም ኢሉ ቅሬትኡ ድሕሪ ምግላጽ፣ ኣዲስ ኣበባ ርሕቕቲ ኣይኮነትን፣ ክመጹና ይኽእሉ እዮም፣ ንዘተ ድማ ድልዋት ኣለና ኢሉ ነይሩ። ዝሓለፈ ቀዳም ኣብ ባይቶ ሃገሩ መደረ ዘስምዐ ፕሬዚደንት ሶማል ብወገኑ፣ ኣብ መንጎ ሶማልያን ኢትዮጵያን ኣጋጢሙ ዘሎ ዲፕሎማስያዊ ወጥሪ ብዝርርብ ንምፍታሕ ኢትዮጵያ ድልውቲ ከም ዘይኮነት ከሲሱ ነይሩ። ሕጂ ኸኣ ፕሬዚደንት ሶማል ሓሰን ሼክ ማሕሙድ ከም መቐጸልታ ናይቲ ዝገብሮ ዘሎ ዲፕሎማስያዊ ንጥፈታት ናብ ኤርትራ ምብጻሕ ክገብር ኣስመራ ኣትዩ ኣሎ። ኣብ ኤርትራ ብርክት ዝበለ ከባቢታት እታ ሃገር ጽቡቕ ክራማት ጀሚሩ ከም ዘሎ ይግለጽ ኣብ ዘለወሉ እዋን፣ ኣብ ገለ ከባቢታት ግን ዝናብ ልዕሊ ዓቐን ብምዃዱ ብውሕጅ ሓደጋ የጋጥም ምህላዉ ተገሊጹ። ነዚ ብዝምልከት ተዘርጊሑ ኣብ ዘሎ ዜና ድማ ኣብ ምምሕዳር ከባቢ ሊበና ኣብ ንኡስ ዞባ ሓመልማሎ ዝሃረመ ልዕሊ ዓቐን ዝናብ ጉድኣት ከም ዘውረደ ተገሊጹ። ኣብ ምምሕዳር ከባቢ ሊበና ንኡስ ዞባ ሓመልማሎ ብ25 ሰነ ዝወቕዐ ሓያል ህቦብላ ዝተሓወሰ ዝናብ ኣብ ጥሪትን ንብረትን እዩ ጉድኣት ኣውሪዱ ዘሎ። በቲ ሓደጋ 39 ከብቲ፣ 16 የእዱግ፣ ክልተ ኣግማልን 28 ጤለ በጊዕን ብውሕጅ ከም ዝተወስዳ፣ ሕርሻታት ከም ዝተደምሰሰን 35 ገዛውቲ ከም ዝዓነወን እቲ ብወገን ኤርትራ ወፂኡ ዘሎ ዜና ይሕብር። ኣምባሳደር ኣሜሪካ ኣብ ኢትዮጵያ ኤርቪን ማሲንጋ ኣብ ኢትዮጵያ ገንዘብ ንምርካብ ዝግበር ዘሎ ምጭዋይ ናይ ሲቪላውያንን ተምሃሮን ብህጹጽ ክቋረጽ ጻውዒት ኣቕሪቡ። እቲ ኣብ ኣዲስ ኣበባ ዝርከብ ኤምባሲ ኣብ ዘውፅኦ መግለጺ፣ ኣብ ዝሓለፈ ቀረባ እዋናት ኣብ ክልላት ኦሮምያን ኣምሓራን ገንዘብ ንምርካብ ኢልካ ዝግበር ዘሎ ምጭዋይ ክኹነን ዘለዎ ተግባር እዩ ብምባል ክቋረጽ ኣለዎ ክብል እንከሎ፣ ኣብ ክልላት ኣምሓራን ኦሮምያን ዘሎ ዝቐጸለ ግጭት ድማ ንገበነኛታት መሊሱ የጋድዶም እዩ ዘሎ፣ ንስርዓተ ሕጊ ድማ የዳኽሞ እዩ ዘሎ ብምባል ገበነኛታት ንገንዘብ ኢሎም ኣብ ጭውያ ክዋፈሩ እቲ ኩነታት ባይታ ፈጢሩሎም ከም ዘሎን ክቋረጽ ከም ዘለዎን ጸዊዑ። ኤምባሲ ሕቡራት መንግስታት ኣሜሪካ ከምዚ ዓይነት ጻውዒት ዘውፅእ ዘሎ ኣብ ዝሓለፈ ቀረባ መዓልታት 100 ዝበጽሑ ናይ ዩኒቨርሲቲ ተምሃሮ ካብ ክልል ኣምሓራ ናብ ኣዲስ ኣበባ ኣቕኒዖም ኣብ ዝነበሩሉ እዋን ኣብ ዞባ ሰሜን ሸዋ ብዘይተፈልጡ ዕጡቓት ድሕሪ ምጭዋዮም እዩ። እዚ ናይ ኣሜሪካ ኤምባሲ ኣብ ኣዲስ ኣበባ እውን ንምጭዋይ ናይዞም 100 ተምሃሮ ኣብዚ ሕጂ ኣውፂእዎ ዘሎ መግለጺ ዝጠቐሰ ኮይኑ፣ እቲ ኣብ ክልላት ኣምሓራን ኦሮምያን ዘሎ ግጭታት ድማ ነዞም ናብዚ ገበናት ተዋፊሮም ዘለዉ ውልቀ ሰባት ዕድል ፈጢሩሎም ኣሎ ክብል ይገሊጹ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ጽባሕ ሰሉስ ናብ ሱዳን ምብጻሕ ከካይድ መደብ ተታሒዙ ምህላዉ ሱዳን 24 ቲቪ እትበሃል ምስ መንግስቲ ሱዳን ሰራዊት ሱዳንን ምትእስሳር ዘለዋ ማዕከን ዜና ንማዕከን ዜና ኣልዓረብያ ከም ምንጪ ብምጥቃስ ሓቢራ። ብመሰረት እታ ማዕከን ዘርጊሓቶ ዘላ ሓበሬታ ድማ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ጽባሕ ሰሉስ ናብታ ኲናት ሱዳን ካብ ዝጅምር መደበር መንግስቲ ሱዳንን ሰራዊት ሱዳንን ኮይና ዘላ ፖርት ሱዳን ክኣቱ ምዃኑን ምስ መራሒ ሰራዊት ሱዳን ጀነራል ዓብዱልፈታሕ ኣልቡርሃን ድማ ከዘራረብ ምዃኑን ተገሊጹ። ብዛዕባ እዚ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ናብ ሱዳን ክገብሮ እዩ ዝበሃል ዘሎ ዑደት ብዝምልከት ክሳብ ሕጂ ብወገን ኢትዮጵያ ዝተዘርግሐ ዕላዊ መግለጺ ዘየለ ኮይኑ ብወገን ሰራዊት ሱዳን እውን ዝወጸ ዝኾነ ዕላዊ መግለጺ የለን። ኣብ ዝሓለፈ ቀረባ መዓልታት ቀዳማይ ሚኒስተር ኢትዮጵያ ኣብይ ኣሕመድ ምስ ባይቶ ሃገሩ ገይርዎ ኣብ ዝነበረ ርክብ ብዛዕባ ሱዳን ኣመልኪቱ ኣብ ዝሃቦ መግለጺ ኣብ ግዜ ኲናት ትግራይ ሰራዊት ሱዳን ብሓይሊ ዝወሰድዎ መሬት ሕጂ ኣብ ሱዳን ኲናት ኣሎ ኢልና ንዕኡ ተጠቂምና ብሓይሊ ኣይነምልሶን ኢና ድሕሪ ምባል ኣብ ኲናት ሱዳን ድማ ዝኾነ ጸግዒ ከይሓዙ ክልቲኦም ወገናት ዘለዎም ፍልልያት ብሰላም ክፈትሑ ከም ዝደልዩን ንሱዳን ድማ ሰላምን ብልጽግናን ከም ዝምነዩ ገሊጹ ነይሩ። ኲናት ሱዳን ክሳብ ሕጂ ብሓያል መልክዕ ይቕጽለሉ ኣብ ዘሎ እዋን ብሚልዮናት ዝቑጸሩ ሱዳናውያን ካብ መረበቶም ክመዛበሉ እንከለዉ ሱዳን ድማ ኣብ ኣፋፌት ጥሜት ኣትያ ከም ዘላ ክግለጽ ጸኒሑ እዩ። ኣብቲ ዝካየድ ዘሎ ውግእ ከኣ ሰራዊት ሱዳን ኣብ ገለ ከባቢታት ኣብ ዝሓለፈ ቀረባ መዓልታት ብሓይልታት ቅልጡፍ ደገፍ ተደፊኦም ንድሕሪት ክምለሱ ዝተገደዱ ኮይኖም ሓይልታት ቅልጡፍ ደገፍ ድማ ብወገን ገዳርፍ ናብቲ ናብ ኤርትራን ኢትዮጵያን ሱዳንን ዘዳውብ ስሉሳዊ ዶብ ምስ ግዜ እንዳተጸግዑ ይመጹ ምህላዉ ክግለጽ ጸኒሑ እዩ። ብመሰረት እዛ ሱዳን 24 ቲቪ እትበሃል ማዕከን ዘርጊሓቶ ዘላ ሓበሬታ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ናብ ሱዳን ኣብ ዝበጽሓሉ እዋን ብጀካቲ ምስ መራሒ ሰራዊት ሱዳን ዓብዱልፈታሕ ኣልቡርሃን ክራኸብ እዩ ዝብል ሓበሬታ ካልእ ዝርዝር ሓበሬታ ኣይተዘርግሐን ኣሎ። ኤርትራ ኣብቲ ካብ 26 ሓምለ ክሳብ 11 ነሓሰ ኣብ ከተማ ፓሪስ ዝካየድ መበል 33 ውድድር ኦሎምፒክስ ኣብ ዓውዲ ኣትሌቲክስ ብ10 ስፖርታውያን ክትካፈል ምዃና ካብ መርበብ ሓበሬታ ወርልድ ኣትሌቲክስ ዝተረኽበ ዝርዝር መረድኢ ኣረጋጊጹ። እቶም ብቑዕ መምዘኒ ግዜ ኣማሊኦም ወይ ከኣ ኣብ መሳልል ደረጃ ኣትሌታት ዓለም ዝሓሸ ደረጃ ሒዞም ናብዚ ዓብዪ ስፖርታዊ ውራይ ዝኣትዉ ኤርትራውያን ኣትሌታት ሰለስተ ደቂ ኣንስትዮን ሸውዓተ ደቂ ተባዕትዮን ኮይኖም ኣስማቶምን ዝቀዳደምሉ መጠን ርሕቐትን ወይ ከኣ ዓውዲ ጉያን ከም ዝስዕብ እዩ ተዘርዚሩ ዘሎ። ኦሎምፒካዊት ራሄል ዳንኤል ኣብ 10,000 ሜትር፣ ናዝሬት ወልዱን ዶልሺ ተስፋይን ኣብ ማራቶን፣ ኦሎምፒካዊ ኣሮን ክፍለን ዳዊት ሰዓረን ኣብ 5,000 ሜትሮ፣ ሃብቶም ሳሙኤል ኣብ 5,000 ከምኡውን 10,000፣ መርሃዊ መብራህቱ ድማ ኣብ 10,000 ሜትር ክወዳደሩ እዮም። ኣትለት ናዝሬት ወልዱ ዓንቀጽ 2.4 ሕጋጋት ጸረ ሓይሊ ዝህብ መድሃኒት ጥሒሳ ብዝብል ክሲ ጉዳያ ክሳብ ዝምርመር ንግዚኡ ተዓንቂጻ ምህላዋ ተሳትፎኣ ኣጠራጣሪ እዩ። ኣብ ርእሲ እዞም ኣቐዲሞም ስሞም ዝተጠቕሱ ኣትለታት ካልኦት 14 ኤርትራውያን እውን ኣብ ውድድር ማራቶን ደቂ ተባዕትዮ ዘሳትፎም ሚኒማ ዝረኸቡ ክኾኑ እንከለዉ፣ ሓንቲ ሃገር እንተበዝሑ ሰለስተ ኣትለታት ጥራይ ከተሰልፍ ስለ ዝፍቀዳ ግን፣ ሃገራዊ ፌደሬሽን ኣትሌቲክስ ኤርትራ ካብዞም 14 ኣትለታት ሰለስተ ንምሕራይ ናይ ገዛእ ርእሱ ካልእ መምዘኒታት እንተዘየተኣታትዩ፣ እቶም ብዘመዝግብዎ ዝበለጸ ግዜ ክስለፉ ዝግብኦም ሰለስተ ቀዳሞት ኣትለታት ዑቕባይ ጸጋይ፣ ኦሎምፒካውያን ዑቕበ ክብሮምን ጎይቶም ክፍለን ክሳተፉ እዮም። ካብ ማሕበር ቅድድም ብሽክለታ ዓለም UCI ዝተረኽበ ሓበሬታ ከም ዘነጽሮ ድማ፣ ኤርትራ ኣብ ዓውዲ ስፖርት ቅድድም ብሽክለታ እውን ኣብ ቅድድም ክሮኖሜተር ብሓደ፣ ኣብ ውድድር ጽርግያ ድማ ብኻልእ ሓደ፣ ብሓፈሻ ብኽልተ ተቐዳደምቲ ብሽክለታ ክትወዳደር እያ። በኹሪ ጸሊም ኣፍሪቃዊ ዕዉት መድረኽ ዙር ፈረንሳ ቢንያም ግርማይ ኣብ ውድድር ጽርግያ፣ ኦሎምፒካዊ ኣማኑኤል ገብረእግዚኣብሄር ድማ ኣብ ቅድድም ክሮኖሜተር ንኤርትራ ወኪሎም ክስለፉ ድማ ትጽቢት ይግበር። ካብዚ ብተወሳኺ ኤርትራ ኣብ ቅድድም ናጻ ምሕንባስ 50 ሜትሮ ኣብ ናይ ደቂ ተባዕትዮ ብክሪስቲና ሪች፣ ኣብ ናይ ደቂ ተባዕትዮ ድማ ብኣሮን ገብረ ክትውከል እያ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።